ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ዘሐጉስ ብስራት ካብ ዘመን ቶይስ። ዘመን ቶይስ ካብ 2018 ጀሚሩ ከቕርቦም ዝጸንሐ ብዓይነቶም ፍልይ ዝበሉ መምሃሪ ቋንቋ ትግርኛ፣ ሕጂ እውን ንደቅኹም ካብ ስክሪን ነጻ ንምውጻእ፣ ዕቤቶምን ናይ ቋንቋ ብቕዓቶምን ክብ ብምባል ንቕድሚት ዘሰጉሙ መጻሕፍትን ናይ ድምጺ መጻሕፍትን ቀሪቡ ጆባእ ይብለኩም። ንእሽቶ መጽሓፈይ፣ መሰረታውያን ፊደላት ትግርኛ ብህያው ኣሳእል ዝቖመት ናይ ጀመርቲ መምሃሪት መጽሓፍ። ቸ፣ ቻኖያ፣ ቸ፣ ቹ፣ ቺ፣ ቻ፣ ቼ፣ ቺ፣ ቾ። ልሳን ሕርሻ እንስሳ፣ ድምጺ እንስሳን ሓጺር ዛንታ መሳሊ ዝሓዘለትን ህጻናት እንዳተዘናግዑ ክመሃሩላ ዝኽእሉ መሳጢት ኮይና፣ ብተወሳኺ ንባህልና መሰረት ገይሩ ምስ ደቅኹም ፍቕሪ ዝዘርኡ መዛሙር ሕንጢትን ዕንዱን ዝሓዘት ናይ ድምጺ መጽሓፍ እያ። ሕንጢት ቡኖ ኣቲ ሕንጢት ቡኖ፣ ርእይ ውዒልካያ ዘይትምኖ፣ ዘይትጽገብ እንጌራ ልማኖ። ፊደላተይ፣ መሰረታዊ ናይ ትግርኛ ስርዓተ ትምህርቲ ዝሓዘት፣ ንመማህራን እውን እንተኾነ ከም መወከሲ መጽሓፍ እተገልግል ዓባይ ህያብ ንወለዲ። መኣስ እዚ ጥራሕ፣ እታ ብዙሕ ተደላይነት ዘለዋ ኣብ ዕዳጋ ተወዲኣ ዝነበረት ልሳን ህጻናት ንሳልሳይ ግዜ ተሓቲማ ተዳልያትልኩም ኣላ። ዘመን ቶይስ ንነፍሲ ወከፍ ሕንጻጽ፣ ሕብሪ፣ ኣሳእል፣ ፊደላትን ቃላትን ብደቂቕን ረቂቕን ፈቲሉ ኣሊሙ ከም ዘቕርቦም ውጽኢቱ ይምስክሩ። ዝያዳ ሓበሬታ ዘመን ቶይስ ወይ ድማ ሮራ ፕሮዳክሽን ምውካስ ይከኣል። መሳርሕትና መከፋፈልቲ እዘን መጻሕፍቲ። ዕንዱ ወደይ፣ ዕንዱ ወደይ፣ ኣንባር ኢደይ ሕንጥልጥል ክሳደይ። ስምዕኒ እንዶ ሱሱ ሓፍተይ፣ ብዛዕባ ባባን ኣቦይ በርሀን ደኣ ሰሚዕኺ ዶ? ምስማዕሲ ሰሚዐ፣ ግን ብምህዳም ናይ ሓወቦይ ኣመና ኮሪዐ ድየ ክብለኪ ደሊኺ? ኣይ፣ ናይ ባባ ምህዳም ደኣ የጉርዕ እምበር የኹርዕ ድዩ ሱሱ ሓፍተይ? እወ፣ ኣነ እውን ነደይ ምብራስ እኮ ሕሕ ኢለን ከጉርዓ ስለ ዝገደፍክወን እዩ። ኦይ፣ ማማ ንዝረኺባ እንዳ ወረ ከይትሞተና ፍርሒ። ይኽደን፣ ዋ፣ ግን ስምዒ እንዶ ክነግረኪ። ከመይ እዚ ሕርቃን ንሰብሲ ንእለታ ናብ ሰይጣን ቅይር ደብሎ። ሕርቃን እኮ ናይ ኣእምሮ ምስሓት ፍርቂ መንገዲ እዩ። ዋ፣ ክሳብ ኣእምሮ ምስሓት የብጽሕ እዩ? እዋ፣ ተሓሰብክዮ ኸ ግድን ከኣ እምበር። ልዕሊ ኩሉ ከኣኒ ህርመት ልብን ጸቕጢ ደም ብምውሳኽ ከቢድ ሳዕቤን እዩ ዘለዎ። ወይ ሓራቓት ኣቦይ ደበጭን ኣደይ መብራትን ተዋሪድኩም። እቲ ጸገም ከኣ እንታይ ይመስለኪ? ልዕሊ ኩሉ ሓራቕ ሰብ ርእሰ ቁጽጽር ስለ ዘጥፍእ፣ እንታይ ይገብር ስለ ዘይፈልጥ፣ ኩሉ ግዜ ብሰሪ እዚ እዩ ጌጋ ዝወድቕ። ሓቅኺ ኢኺ። መብራተይ እኮ ክትሓርቕ ከላ እንታይ ተልዕል እንታይ ኣይተልዕልን ፈጺሙ እዩ ዘይርዳእ። እሞ ሓሪቓ ቁሩብ ምስ ዝሓለት ከ ትኾኖ ኣስተውዒልክላ ትፈልጢ ዶ? ኣነ ክሳብ ጽቡቕ ጌራ ናብ ውንኣ ትምለስ ፈጺመ ገጻ ጠሚተ ኣይፈልጥን። ወላዲ ንውላዱ ሓሪቑ ምስ ሃረሞ ንባዕሉ ተጠውዩ እዩ ዝበኪ። ማማ ድማ ምልስ ኢላ እያ ንባዕላ ትበኪ። ኣቲ ሓቃ ዲኺ? መብራተይስ ምስ ሃረመትና ተልቅስ እያ? ተልቅስ እወ። ብቐሊሉ ዝትንከፍ ባህሪ ስለ ዘለዋ ጥዕናዊ ሳዕቤን ከም ዘምጽእ ስለ ዘይትፈልጥ እያ እምበር መዓስ ፈትያ ኮይና? እዋ፣ እሞ ቴሉ፣ እቲ ብጣዕሳ ዘብክያ እንድዩ ዝያዳ እቲ ሕርቃን ክሃስያ። እዋ፣ እንታይ ደኣ ደሊኺ? ከመይ ኢላ ከ ጽቡቕ ክትረክብ? መጀመርታ ብሕርቃን ትህሰ፣ ደሓር ድማ ብጣዕሳ ትቋሰ። እሞ እንታይ ተገበርና ደኣ ሓይሽ? ኣንታ፣ ኣንታ እዛ ቆልዓ መምለሲ ናብ ዘይብሉ መንገዲ ድያ ከይዳ? ወይለ፣ መልሲ ናብ ዘይብሉ ድዩ ክልኢክያ? እምበር ኣስመራ ደኣ እታ ስሉጥን ስልጡንን ዝጎደናታታ ከተማ እንድያ ግዲ። ክትለኣኽኒ ክትበልኳስ ቅድም ኣብዛ ቀረባ ብጽሒ ኢለ ክመጽእ ኢለ ከይዳ። እንታይ ኣብዚ ብጽሒ ኢለ ክመጽእ ኢላስ ክሳብ ሕጂ ዘይመጸት? ዋይ፣ እዚኣ ዳሞ ንዒቓ እንድያ። ንዕቀት! ታወ ንዒቓትኒ፣ ንዒቓትኒ ብርእሰይ ቸይ ቸይ ኢላ። ደሓን። ሓቃ ኸኣ፣ ኢድ መብራት ካብ ዘይትጥዕማ እኮ ነዊሓ ገይራ ዘላ። ሓንቂቓ፣ ኣመና ሓንቂቓ። ኣብ ዓዳ ዘይረኸበቶ ኣብዚ ትረኽቦ ኣላ። እምበር ንበዓል ንዓና ዓብዮም እዮም ኢልኩም ከማን ኣይገደፍኩምናን። መዓልቲ መዓልቲ ኢኹም ትድኩሩና ዘለኹም። ኣታ ንስኻ ከኣ ከም ዓቢ ሓዋ ማማን ባባን ዝበሉኺ ይሰማዕክን ኢልካ መስምዒያ ክሳብ ዝልኮኽ ጅው ስለ ዘየበልካያ እኮ እያ ተናዒካ ንዒካና ዘለኻ። ንስኻትኩም እምበር፣ ኣብ ሃውኺ እዩ ዝበለኪ ስምዒ፣ ካብ ሮቤል ኢልኪ ዝንጥል ተብልዮሲ፣ ኣያ ኢልኪ ጸውዕዮ ዶ ይትብሎ? ኣብ ዓዲ ዘለዉ ኣሕዋታ ኣያ እንዳበለት ደይኮነትን ትጽውዖም። ንስኹም ግን ንባዕልኹም ተናዒኩም ንዓያ ንዒኩም። ሓቅኻ። ደሓን ትምጻእ እሞ ክሳብ ልባ ዝጠፍኣ ተዘይገልዲመያሲ ማማ ኢልካ ከይትጽውዓኒ። ዋ ገልድምያ ማማ፣ ገልድምያ። ንዓይካ ሮቤል ሓወይ፣ በጃኻ እባ ተዓርቐኒ መታን ከይትብለኒ ክልቲኡ እዝነይ ሄድፎን እትው ኣቢለ ኣስቅጥ ከብለ። ደሓን፣ ደሓን፣ ደሓን ትምጻእ እሞ እንታይ ከም ዝገብራ እስኪ ትርእየኒ ኢኻ። ኣብዚኣ ቀረባ ብጽሕ ኢለ ክመጽእ ኢልካሲ ብዝወጻኻዮ ሽርብ። ኣታ ነዚኣ እኮ ማማ፣ ማማ ነዚኣ እኮ ቆርጢጥካ ነኺስካ ስምሲምካ ዓቢስካ ሚ፣ ሚ ኣቢልካ ከማን ኣይትጸግባን። ኣታ ወረ ምቕንጣውን ምሕጫርን፣ ምንካስን ምብጅጃልን በርበረ ምዕጣኑን ክውስኸሉ እየ መብራት። በርበረ ትዓጥና ኢኺ? ከመይ ዘይዓጥና? ልክዕ ከም ናይ ዊንታ። ጽቡቕ፣ ንኽልቲኤን ብማዕረ ክትርእየን ኣለኪ። ዘይጓላ ስለ ዝኾንኩ ኣጓንያትኒ መታ ከይትብለኪ ጽቡቕ ጌርካ ዕጠንያ። ባህርያቶም ፈሊጥና ምኽንያት መሕረቒቖምን ጠንቅን ክንከውን የብልናን። ሕራይ ጽቡቕ። ዋ፣ ግንሲ ዋላ ሓወቦይ እዚ ቁልጭ ቁልጭ ደብሎስ ፈትዩ ኮነን ማለት እዩ። ኣይኮኑን። ዝሃርሙና ኮኒ ብቐሊሉ ዝትንከፍ ባህሪ ስለ ዘለዎም እምበር ጨካናት ወይ ድማ ግፍዐኛታት ኮይኖም ኣይኮኑን። በሊ ንሓልዎም እንታይ ደኣ። ብወገነይ እኳ ከየሕርቖምን ሕርቕ ክብሉ ከለዉ ከኣ ናብታ ንቡር ክመልሶም ክጽዕር እየ። እወ እንታይ ደኣ ከም ወያ ጎጎ ዝበሎ ምግባር እያ እምበር እንታይ ደኣ። ዋ፣ ጎጎ ሰብ ድዩ ቅጫ? ወረ እንታይ ክትገብር? ኣትሰስሲ ኣሞይ ገብርኤላ እንዳ ዕላትኒ ዛዕላል ጎጎ ሳጉ እዩ። በቃ ኣብ ዝነበረ ነይሩ ዝሓረቑ ሰባት እንድሕር ርእዩ ዝገደፈ ገዲፉ ከይዱ የዕልሎምን ካብ ሕማቕ ነገርን የገላግሎም። እንታይ? ናይ ሓበሻ ፈውሲ ሕርቃን ነይርዎ ማለት ድዩ? ዋ ኣይኮነን። ክኢላ እምበር ኮይኑ ንእለታ መስሓቕ ኣምጺኡ ካብቲ ሓሪቖሞ ዝነበሩ ሕማቕ ነገርን ካብ ኩሉ እልይ እዩ ዘብሎ። ኣሃ። እሞ መታን ናብ ልቦም ክመልሶም ክኣልዮምን ኢሉ እዩ ዝእለ። እወ፣ ዝኾነ መስሓቕ ፈጢሩ ካብቲ ሓሪቖሞ ዝነበሩ ብዘይ ሕንቲኽቲኽ ኣስሒቑ ካብቲ ነድሮም ማይ እዩ ዝገብሮ። መብራት እውን እኮ ክትወቕዓኒ ኢላ ብድድ ክትብል ከላ ንእለታ ካብ ፍርሒ እተበገሰ ገለ እልም ኣቢላ ኣነ ከዓ ስሕቕ ኣስሕቕ ኣቢለ ኣግድፍ ደብላ። እወ። ግን እቲ ደሐጉሰኒ ነገር እንታይ ይመስለኪ? ልክዕ ከምዛ ጓል እያ ትርእየኒ። ኣነ ከዓ ሕጉስ እብል ዋላ ትቕህርመኒ። እሞ ርኢኺ፣ እዚ ንባዕሉ እውን እኮ ሓደ ጥበብ እዩ። ካብ ምስ ሃረመትኪ ምጥዓስን ካብ ሕማቕ ነገርንሲ ተገላግልያ ኣለኺ ማለት እኮ እዩ። መዓረይ፣ ኣነ ደኣ ነዛ ንነብሰይ ካብ ሕማቕ ዘገላገልክዋ እዩ ትመስለኒ ነይሩ እምበር፣ ንመብራተይ ካብ ሕማቕ ከም ዝኣለኽዋ ኣይተረድአንን። ኣይ፣ በሊ ግዳ ክቕጽለልኪ። ወዮ ምነ ሓንክሽሲ፣ ነዚ በዓል ጽቡቕ ተግባር ጎጎ እንታይ ኢላ ኣውሪላትሉ መስለኪ? ምነ ሓንክስ ኣብ ዓድና ነበረት ድልዋ ዲኺ? እዎ። ፈሊጥክያ ኸኣ እምበር። ጎጎ ያ ጎጎ፣ ከመዓልካ ጎጎ። ጥዑም ዝዕላሉ ኩሉ ዝብህጎ። ጥዑም ዝወግዑ ዝረኣየ ዝዓጎ። ዕምርኻ ከንውሖ ሰማይ ክነዕርጎ። ትንፋስ ክንመቕለካ መመዓጎ። ንብል እሞ ንግዳዕ ኣብ መንጎ። ጉቦ ሂብና ክንሰደካ ናብ ኣባጅጎ። ንብል እሞ ንጠዓስ ኣብ መንጎ። እንተ ምንታይሲ ብድሕሬኻ ካብ ዝጽምወና እናሞትና ምሳኻ ሕሸና ኢላ ኣውሎ ኢላትሉ ይብለኪ። ሓቃ፣ ሓቃ እቲ፣ ሓቃ። ካብ እንዳሓረቅካ ዘለኣለማዊ ህይወት እንዳተሓጎስካ ሞት ትበልጽ። ኣታ ስቕ በል ክዓጥና እየ፣ ከምኣ እንተ ገይረያ ጥራሕ እያ ትለኣኽን ዝበልክዋ ትገብር፣ ስቕ ጥራሕ በል። ሞት ማማ ኣግዲዕክና እኮ ኢኺ። ንመዕጠኒ ዝኾን ቀሸም መሸም ዘየለ፣ ዘየለ ብዝገዛ። ዋይ፣ ኣንታ ትምጻእ ጥራይ እምበር፣ እቲ ብላዕሊ ዘሎ ክዳን ኣውጽእ ኣቢለ ብሓዊ ለኪዐ ገይረ ዘይዓጥና። ናይ ላዕሊ ክዳና ደኣ እሞ ከመይ ኣቢልኪ? ባዕለይ ቀሸም መሸም ክኣርየልኪ። ዋ፣ ጽባሕ ንግሆ ግዝእለይ ትብለኪ። ንመን ክገዝኣላ ኣታ? ነዛ ላህማም ልኡኽ ዘይብርሃ? ዋይ፣ ዋላ ጥራይ ዝባና ዘይትኸይድ። ዋይ ማማ፣ ጡፍ ዝበልካዮ ናብ ጭሕምኻ ከም ዝበሃል፣ ጥራይ ንስኺ ኣብ ዘይሕማምኪ ከይትበጽሒ ጥንቅቕ በሊ። ኣታ ካብዚ ዝዓቢ ሕማም ኣሎ ድዩ? ልበይ ብሕርቃን ሃብሂባ ሃብሂባ ከተጽድፈኒ እንድያ ደልያ ዘላ ግዲ። ደሓን እንታይ እሞ ጸገም ኣለዎ? ምጽእ ምስ በለት በርበረ ዓጢንኪ ዓጢንኪ ኣሰራስር መሰበልኪ ሕርቃንኪ ንእለታ ብንን ኢላ ክትከደልኪ እንድያ። ኣታ በይ እሞ ሕጂ ህሩግ ኣይትብልን። እንታይ ከም ዝገብራስ ምረኣኻኒ ነይርካ። እኣምን፣ እኣምን። ዝበልክያ ከይገበርኪ ከም ዘይትድቅሲ ዕጥቕቲ ሰበይቲ ምዃንኪ ኣጸቢቐ እንድየ ዝፈልጥ ማማየ። ኣታ ምስ በዓል እዚኦም እሞ በይድቀስ ክትድቅሲ ምድሳቕን ምድቋስን እዩ ምስዚኦም። ማማ ደሓን እንዳተዛረብና ኮልና ህሩግ ከይትብለና መታን ከምዚ ቀሸም መሸም ከምጻልክኒ ልክዕ ከም ኣልማ ከምዚ ናይ ስዋ ዕትሮ ጽቡቕ ጌርኩም ተዓጥንዎ ዕጥን ተብልያ። ኣታ ወ ነዛ መትከኽያይሲ ብኣፋ ዝኣተወትኪ ብእዝናን በፍንጫኣን ክሳብ ዝወጽእ ክገብራ እየ። ኪድ ጥራሕ። ግና ማማ፣ እዚ ናይ ዱባይ በርበረ ብዙሕ ኣድማዕነት የብሉን። ናይ ዱባይ በርበረ ቀሪብኪ ከይትኾኒ። ኣታ ሚጥሚጣ ኣለኒ፣ ናይ ኢትዮጵያ ሚጥሚጣ ኣለኒ። ብኡ ዓጢነ እውን ኣይጸግባን እየ። ትምጻእ ጥራሕ። በቃ፣ በቃ፣ ጽቡቕ፣ ጽቡቕ ማማ። ክሳብ ኣነ ቀሸም መሸም በትሪ ገለ ዘምጻልኪ፣ ንስኺ ጥራይ ርግእ ኢልኪ ጽንሕኒ፣ ርግእ። ክረግእ ደኣ ርጎ ዶ ተሲኑ ተብልዑኒ ኣለኹም ኢኹም። ክረግእሲ ከም ናይ ኣቦኻ ክፋጋእ ጥራሕ እዩ ዘለኒ። ባባ እንታይ ገይሩ ድዩ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣቱም ኣቦይ ዓንዳይ እንታይ ኢኹም ትብሉኒ ዘለኹም? በቃ እናረኣዩን እናሰምዑስ ርእሶም ፍጽፍጽ ኣቢልዎም። እወ፣ ሓራቕ ልቢ የብሉን ዝበሃል ስለምንታይ ድዩ? እንተ ሓሪቑ ነህልኪ፣ ኢደ እግሩ መልሓሱ ብዝመጸትሉ እዩ ዝፍንወሉ። እዋ፣ እሞ ማዕረ ክንድኡ? እሞ ኸኣ ንኽንድኡ ዝኣኽሉ ሰብኣይ፣ ጎረቤቱ፣ ዓርኩስ ከምኡ ገይሩ ጉንዲ እዝኖም ክሃርሞም? የገርም እዩ፣ የገርም። ሓሪቑ ቆለጭ ምስ በለ ነህልኪ፣ ዋእ፣ ክሳብ ዓይኒ ግስር ዝብል እኮ እዩ ኣላድዩ ሓዲጉ። ንሶም ከ ተኾይኖም ቁሩብ ርሕቕ ዘይብሉሉ? ዘየላበዎ? ዋእ፣ ደሓን ኣለኹ እናበለ ነህልኪ፣ ጉንዲ ጸፊዑ ከይኣኽሎ፣ መሊሱ ኸኣ ብበትሪ ገይሩ ርእሱ ትርትር ኣቢልዎ። ዋይ ዝባባስ። በቃ እዛ ሕርቕ ኢልካ ሃንደበት ወስ ምባል እኮ ኩሉ ግዜ ብጸገም ክትእትዎ ክትነብር እያ። ዋይ ኣንቲ ወረ ሕርቕ ምስ በለ እዩ ዝደፍር ዘሎ እምበሪ። ዋይ ከመይ መዓንጣ ዘይብሉ። ቀደም እኮ ገብርኤላን ደሃብን እኮ እየን ዝዘርያሉ ነይረን። እሞ እዛ ሃንደበት ባግ ኢልካ ምሕራቕ ደኣ እሞ ካበይ ምጽእዋ? እንድዒ ብገለ ጥብ ኢልዎ ኣሎ እምበሪ ኣነ ካብ ዝፈልጦ ንመዘንኡ ወስ ኢሉ ኣይፈልጥን። እሞ ሕጂ ደኣ እንታይ ተገብረ ይሓይሽ? ኣንቲ ሄለን ጓለ፣ እቲ ኣነ ክሓቶ ዝግባኣንስ ንስኺ ክትሓትኒ? ብፖሊስ እምበር ከመይ ከም ዝረአ ንስኺ ንገርኒ። ኖ፣ ኖ፣ ኣነሲ ብሕግን ስርዓትን ክኸውን ኣለዎ እምበር ብዕበጦ ዕበጦስ ክኸውን የብሉን ማለት እየ እኮ። ከምኡ ተኾንክስ ጽቡቕ ኣለኺ። በሊ ደሓን፣ ኣነ ንበርሀ እሞ ክረኽቦ፣ ኣነ ባዕለይ ከረድኦ። ንሶም ከኣ ናይቲ ሓደ መዓልቲ ባባ ውደቐሉ ዝበልናዮ ናይ ብሓቂ መሲልዎም ምድንዳን ኣብዚሖም ከይኮኑ። ኣንቲ ዘረባ እባ ኣምጺኺ። እሞ ብኣሻዲኑ ደኣ ኣብ ደይ ሰይጣን ውዒልዎ። ኣቦኻ ንበርሀ ዘፍጣጥ እምኒ ገይሩ ፈጋዕ ኣቢልዎ ግዲ። እቲ ዘሕርቐካ ከታ፣ እቲ ዘሕርቐካ ከይእሰር ኢሉ ሃዲሙ ንዓዲ ምኻዱ እዩ። እታ እዋይ፣ ኣታ እዚ ሰብኣይ መን ክበሃል እዩ እታ ዝሃድም? ዋይ ኣነ። ውይ፣ ኣቲ ማሜ፣ ሓቂ እንዲኺ ክትሓርቂ? ተደራሪብኪ እኮ እዩ ነገራት፣ ተደራሪብኪ። የኽፍኣዮ። ኣቲ እዚ ንመን ከጽርፍ ኢሉ እዩ ሃዲሙ? ኣታ ደሓን፣ ዓንጻ ዓንጾ ንማዕጾ ድዩ ዝበሃል? ሕርቃን ናቱሲ ናብ ጓል ሓዉ ከውርዶ እየ። ግድን እምበር፣ ግድን ማማ። ግና ሶሱና ዶንጌልኪ ኣይትሕረቒ። ጸላኢኺ ይሕረቕ። ኣታ ብጀካ እዚኣ መን ጸላኢ ኣለኒ? ናይዚኣ ኸኣ ምሕራቕ ዘይኮነሲ፣ ዋላ ሓሊቓ እንተዝሪኣ እውን ዕጅብ ኣይብለንን። ኣይትበክንዎ። ነቲ በርበረ ዓጀብቲ ዝኾነ ቀሸምን ዕንጨይትን ከምጻልኪ ይኸይድ ኣለኹ። ኣታ ወዲ፣ ንስኻ ኸኣ ብዝኸድካዮ ህልም ከይትብል፣ ዝሓዝካ ሒዝካ፣ ዝኣረኻ ኣሪኻ፣ እዛ ጥፍጣፍ ከይነቐጸት ግልብጥ። ሕጂ፣ ቀልጥፍ። ሕጂ ብጽሕ። ቀልጥፍ። ሕጂ። ወይ። እምባ። እቲ ሰይጣን እውን ንኽልቲኦም ሓዊ ከእትወሎም ስለ ዝደለየ ኣብ ምድፍፋእ ተራ ነይርዎ ክኸውን እዩ። ሰይጣን ከም ስልጣን ረኺቡ ደኣ እንታይ ደሊኺ? ግድን፣ ፎርሳ ደቦጭ፣ ፎርሳ ደቦጭ፣ ፎርሳ ደቦጭ ኢሉ ሪኤኺ ኣለኺ፣ ኣረሳሲንዎ ኣሎ። ኣይ፣ ነቦይ በርሀስ ዝገድፎም ድዩ እሱ ደኣ እሞኒ? ካብ ደቦጭ ክትፈርሕ እንዳበለ ብእዝኑ ሕሹኽ ኢልዎ ክኸውን እምበር። በሊ እንኳዕ በሊ ግን ዓይኑ ግስም ኣየበሎ እምበሪ፣ ሕጂ እቲ ደቦጭ ኣበይ እዩ ዘሎ? ኣነ ገይሸ ከለኹሲ ከሲሱ ከየእስረኒ ኢሉ ንዓዲ ሃዲሙ ከይዱ ኢላትኒ ማማ። ጃዳ፣ ኣቲ እታ ናይ ቀደም ሃዲሙ ኣብ ቀምሽ ገብርኤላ ዝሕባኣ ዝነበረ ዶ ተራእያቶ ከይዱ? ዋይ ጸገም። በሉ ኣቦይ ዓንዳይ ክነግረኩም። እወ። ኣነ ብጽልዋ ስርሐይ ዝዘርዮም ዘለኹ ከይመስሎም ዝኾነ ሕጋዊ መገዲ ክኽተሉ ተደልዮም ከይትኽልክልዎም። ኣጆኺ፣ እዚ ሓሲበሉ እዩ፣ ሓሲበሉ እየ፣ ሓሲበሉ። እወ። ባባ ከዓኒ ነገር ሕርቃን እምበሪ በቲ ዝገበሮ ተጣዒሱ ከም ዝኾነ ከዓኒ ኣረድእዎም ኢኹም። ኣንቲ እቲ ሕርቃንስ ዝያዳ እሱ እኳ ፈልጦ። ዋ፣ ክሓርቅ ከሎ እሱ ዶ ይብእስ? እዋ። እወ፣ በርሀ ኣየብርሀ ምዕንጅሉ፣ እናሸነ ኣብቲ ዝበልዓሉ፣ ከም ድሙ ኣብ እቶን መዓሉ ምስ በለቶ ንህልኪ፣ ዋ፣ ሰበይቲ እናማቱ ርእሳ ዶ ብትን ኣየበላ። እንታይ እቶን እዩ ዝኸ? ቁሪ ስለ ዘይክእል ኣብ ኣፉ እቶን ሓዊ ክስሕን ይውዕል ምንባሩ ስለ ዝፈለጠቶ እያ ከምኡ ኢላ። ወይ ሰው ኣቦይ ዓንዳይስ። በሉ ኣነ ክኸይድ እሞ ዝኾነ ነገር ተልዩ ንገሩኒ ኢኹም። በሊ ኣነ ኸኣ በርሀ ዝርከበላ ቦታ ኣላ እሞ ብኣ ከይደ ክረኽቦ። በቃ ሕራይ፣ ብሩኽ መዓልቲ። ሕራይ፣ ብሩኽ መዓልቲ። እዋይ ጠፊኤ። ሕጂ ሕጂ ክምለስ ኢልካስ 4 ሰዓታት። ሎቕማጽ፣ ተመሊሰ ኸኣ ንሄለን ከየሕርቖም ኢለ ቃል ምእታው ይገድድ። እውይ ሎማዓንትስ፣ እውይ ክትበልዓኒያ። ኣደይ ማርያም ኣደይ፣ ኣቲ ኣደይ መዓረይ፣ ሎማዓንቲ ካብ ኣዝናንን ኣጽፋርን ማማን ተገላጊልክኒ፣ ዝገብረልኪ ይሰኣነንን እዩ። ኣቲ ኣደይ መዓረይ፣ በጃኺ ኣበይ ኢኻ ኣቱ ሕጂ በቃ እንታይ ትገብሩ ኣነ? ዋ፣ ኣንቲ ሰሱና ጓለይ። ኣቢ ዓንዳይ። እንታይ ደኣ ደሓን ዲኺ ደኣ በይንኺ እንዳተዛረብኪ ትኸዲ? ንበይነይ ኣይኮንኩን ኣቢ ዓንዳይ፣ ንዓኹም እዩ ዘይረኣየኩም ዘሎ እምበር ኣብዚ ቅድሚ ዓይነይ ክልተ ኣንስቲ ኣለዋ። ዋ፣ እንታይ ዘረባ እዩ እንታ እዚ? ንዓይ ዘይረኣያንስ ክልተ ኣንስቲ ኣለዋ? መነ መን ደኣ ኮይነን? እታ ሓንቲ ስለ ዝደንጎኽዋ በስና ድያ መናጪታ ወላ ብሓና ጨይራ ድያ ንኸይተጥፍኣኒ ዝፈርሓ መብራተይ። ሕራይ መብራትሲ ኣስናናን ኣጽፋራን ነጊርክኒ። እታ ሓንቲ ኸ? ካብዚ ኩሉ ኣስናንን ኣጽፋርን ከተገላግለኒ ዝደልያ በዓልቲ ዝርጉሕ ኢድ ኣደይ ማርያም። ክንድዚ ነደይ ማርያም ትምሕጸኒ ደኣ እንታይ ዲኺ ኣቢስኪ? እንታይ ደይ ገይረ መስለኩም? ናብ ሓደ ቦታ ክትልእኸኒ ደልያ። ኣነ ኸኣ ናብ ሓንቲ ቦታ በጺሐ ክመጽእ ኢለ ምስ ወጻኹ ስጋብ ሕጂ ደንጎያ። ኣድዮ በኖ፣ መብራትን ረኺባ ደኣ ዓቕሊ እንጣጢዕ እንድያ። እንታይ ዓቕሊ እንጣጢዕ ጥራይ ደኣ? ካብ ትንጣጢዕ ንላዕሊ ብሕርቃን ዝኣክል ተቖልያ ትንጣዕጣዕ እምበር። እሞ ሕጂ ደኣ እንታይ እዩ ዝግበሮ? ገለ መውጽኢ ደኣ ክምህዝ እየ እምበር፣ ካብ ኩሉ ድሕር ደኣ ሓሪቓ ዝዓርቀኒ ሰብ ተሪኣ ኢኻ መሊሳ እያ ትሓርቕ። ናይ ምንታይ ንዕቀት ከ ደኣ በልዚ? እዚ ኸኣ ሕጂ ክምለስ እየ ኢሉ ከይዱሲ ሽርብ። ወይለይ፣ ናይ ኩሎም እንድዮም ደኣ ዓጢቖምለይ። ደሓን። እታ ፖሊስ ንዒ ተለኣኽኒ ተበልክዋ፣ ስራሕ ፖሊስ ዓጢጥዋ እዝኒ ከይገበረትለይ ከይዳ። እታ ዊንታ ኸኣ፣ እይ፣ ዘይሎም ስራሕ ዘይሓዘት ወጌላ ተሸሪባ። ዋ! እዚኦም ከኣ እቶም ካልኦት ከኣ በብዝኸድዎ ይሽረቡ ኣለዉ። ግርም። ነዚኣቶምሲ መሽረብ ገይረ ዒንቶም ተሹኽ፣ ተሹኽ፣ ተሹኽ ተዘየቢለምሲ መብራት ኣይኮንኩን። ሎማዓልቲስ ሓዲኣ ክትወልድ ኣለዋ። ወይ ኣምላኽ! እዚኦም ኩሎም ብኣይ ክጻወቱ። እባ። ውይ፣ ውይ፣ ውይ። ኣታ፣ ኣታ ስራሕካ ገዲፍካ እንታይ ትገብር ኣለኻ ኣብዚ? ቀሸም ኣእራሪ ኣለኹ። ዋላ እንታይ ቀሸም እዚ? ሄለን ሓፍተይ፣ በጃኺ ግደፍኒ። እዛ ጉዳይ ተዘይገይረያ ናባይ ክትግምጠል እያ። እቲ መቕጻዕቲ ኸኣ ናባይ ክኸውን። ናይ እንታይ መቕጻዕቲ እዩ? ጽፍሪ ምፍሕንጫር፣ በስናን ምንካስ፣ ብዱላ ምድሳቕ፣ ብበርበረ ምዕጣን፣ ብጸርፊ ምስይጣን ግዲ። ዋይ፣ ኣተታይ፣ ኣተታይ፣ እዚ ኩሉ መቕጻዕቲ እንታይ እዩ? ምድንጓይ ዝወለዶ ናብ ነብሪ ተቐይሩ ዘሎ ሕርቃንን ነድርን ማማ። ውይ፣ ኣታ ሰሱና ስጋብ ሕጂ ተመለሰት እንድያ። ኣበይ ክትምለስ ደኣ? ከምዚ ንፋስ ዝበተኖ ሕሩጭ ወይ ከኣ ከም ርእሲ ሰብ ፈጊኡ ዝሃደመ በይዶቦጭ ሽርብ ኢላ ኣላ። እሞ ንስኻስ ዓቢ ውላድ ተባሂልካሲ ጉዳይ ባባኻ ከይትገብርስ እንታይ ትገብር ኣለኻ ኣብዚ እንዳ ጓሓፍ? ጉዳይ ማማ ክገብር ጎይ ኣለኹ። ቀልጢፍካ ምጻእ ስለ ዝበለት ንዓ ቅልጥፍ ኣለኹ። ሓሳዊ፣ ፈሊጠካ ኣለኹ። ሓራይ ማማ ደኣ ንሰሱና ካብ ምጽባይን ንዓኣ ክትሃርማ ካብ ምህንጣይንሲ እንታይ ኮይና ንዓኻ ዘይትልእኸካ? ወንዕ እንታይ ፈሊጠ? ንዓይ ግን እዛ ጥፍጣፍ ከይነቐጸት ቀልጢፍካ በጺሕካ ምጻእ ከም ዝተባሃልኩ ጥራይ እየ ዝፈልጥ። ኣሃ፣ እሞ እዛ ጥፍጣፍ ተነቒጻስ ንዓኻ ከይተንቅጸካ ስለ ዝፈራሕካ ኢኻ ኣብዚ ጓሓፍ መሓፍ ተኣራሪ ዘለኻ። ከመይ ደኣ ሄለን፣ እዚ እኳ ጉዳይ ህይወት እዩ። ካብ ሕርቃን ማማ ምህዳም ምክልኻል ማለት እዚ ብቐሊል ዝርከብ መዓስ ኮይኑ? ኣታ መጀመርታሲ ማማ ንዕሞ ኮፍ በሊ ካብ ሕርቃን ዝሓሊ። መጀመርታ እንታይ ኣጋጢምዋ ኣሎ ክንፈልጥ ኣለና ኢልካ ኣብ ክንዲ ተተሃዳድኣስ እንታይ ነገር ተጓሃህር? ገለ ግበር እምበር ሰብኣዮም ሰበይቶም ተሓሪቖም ርእሲ ጓሎም፣ ርእሲ ወዶም፣ ርእሲ ጎረቤቶም ምፍጋእ ኣየገድፉን እዮም። ነዛ መዓረይ፣ ነዛ ወላዲት ኣምላኽ ንሎሚ ዝኸውን ንመብራተይ ነእዳዋ ደኣ ስር ጥበብ ሃብኒ ኢለ ክልምና እየ። ኣንቲ ምእሳር ምእሳሩ ስባ እንተላይ መልሓሳ ክቑለፈልኪ ተማሕጸንያ። ናይ መብራት እኮ ካብ ኣጽፋራን ኣስናናን፣ ዋ፣ እቲ መልሓሳ እዩ ደሰንብር። ዋ፣ ኣዒንታ ተበልኩም ከ መዓስ ተጋጊኹም? ፍጥጥ ምስ ኣበለትልካ እኮ ኢኻ ሽንቲ ክመልቆካ ትደሊ። ዋይ ጓለይ፣ እሞ በሊ፣ ደሓን ገዛ ቅድሚ ምእታውኪ ርእየኺ ኣለኺ? ኣብ ገለ እልል ኢልኪ ሸንኪ ኺዲ ኢኺ። ዋ፣ ሓሳብ ደኣ መጺኣትኒ እኮ ኣላ። እወ፣ እዛ ጓለይ፣ ሓሪቓ ዘጣዕስ ሓደጋ ከይተውርደልኪ? ዋ፣ ካብ ሰይጣን ዘዝሕል ሓሳብሲ ገለ ሃሰው ደኣ በሊ እሞ እዛ ጓለይ። እዋ፣ ኣነ ደኣ ደይሱ እኮ ኣይደፍርሓኒ። ቅድሚ ሕጂ ይዝክርዎ እንዲኹም? ብዘንካ ሕርቃን እኮ እያ ንዊንታ ክርትም ክርትም ኣቢላ ኣእዳዋ ኣሲራታ። ዋ፣ ባዕለይ ደይኮንኩን ኣተዓሪቐያ። ወረ እንተ ሓሪቓስ ነድራ ኣይከኣልን እዩ። ብዓይኒ ብለይ ስኒ ብለይ ስቕ ኢላ እንድያ ትተሃራረብ። ኦ፣ ይኽደን፣ ብዘይ ዓይኒ ብዘይ ስኒ ከይተትርፈና ብጣዕሚ እዩ ደፍርሕ። እሞ ብኡ ተበጺሑሲ፣ የዕንቲ ናይ ሓወቦኺ፣ ስኒ ኸኣ ከም ናተይ ትወስዲ ግዲ። ኣይተርፈንን እዩ። እዚ ፍሒናይ ደኣ እኮ ክደፍአኒ ርድኣኒ ኣሎ። ገጻ ርእይ ምስ ኣበልኳ እኮ ሽንቲ ማይ ክመልቀኒ እዩ። ከምታ ዓንተወይ ዝበልኩኺ ርእኺ ኣለኺ፣ ቅድሚ ገዛ ምእታውኪ ከምኣ ምግባር ከተድልየኪ እያ። ኣብ ገለ ወይ ደኣ መምስ ሸገርናን መምስ ጨነቕናን ናብ ፈጣሪ ጥርዓን ነብዝሕ ኮይና እምበር፣ ኣታ ሎምስ ዋላ ብዕራይ ከማን ክማጻባዕ እየ። ሃይ እንደ ፈጣሪ ከተማባጽዒ? ኣብ መርዓይ ወርቂ እንተሸሊሞም እንዳ ሕማይ፣ መባእ ክህበካ እየ ንብል እዮም። ወደሓር ከ? ዋ፣ ደሓር ደኣ እንዳ ሕማኺ ወርቂ ምስ ሸለሙኺ፣ እስኺ ኸኣ ነባጅጎ መባእ ተውድቕሉ ዶ? ኣነ ኸኣ የብጽሓልኪ። ነባጅጎ ተሰኣንኩሞ ኸ? ነባጅጎ ተስኢነየን ከኣ ተነባብርኪ ምሳይ ዓቂበ ክበልዕ። ገጢመኩም ኣለኹ። ኣይፈልጥን እየ እንድዒ፣ እዚ ስራሕ ኣይኮነን። ኣነ ማማ ብቐሊሉ ከም ትረስን እምበር፣ ብቐሊሉ ከም ዘይትሃድም ሻ ጸቢቕ ክትፈልጢ ኢኺ። ይፈልጥ እወ። ንስኻ ድማ ነዚ ቃልቃል ደሎ ሕርቃና ዘህድእ ኣምጺኻ፣ ንልባ ሽሩው ኣቢሉ ካብቲ ሓሲባቶ ዘላ ዘህድእ ዝኾነ ሓሳብ ዘይተምጽኣ። ደሓን፣ ደሓን የለን ሓፍተይ፣ እሱ ንኻልእ ክበል እዩ። ከም ሽሮ መመሊሱ ጦቕ፣ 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 ጦቕ ዝብል ዘሎ ሕርቃናሲ ክህድኦ ኣይከኣልኩን። ጠሮሮ ሽሮሲ እንጌራ ካብ መጎጎ ክሳብ ዝወጽእ ከም ዝበሃል ኣይሰማዕካን ዲኻ? ንስኻ ድማ ነቲ ጠሮሮቕ ኢሉ ዘሎ ሕርቃና ዝኾነ ንዓኣ ዘህድእ ሓሳብ ዘይትኻሰላ። ኣቲ ሄለን፣ ደሓን ግደፍኒ እንዶ በጃኻ፣ ሕጂ ከማን ኣይተዳናጒኒ። ክንሰቕ ዝሓሰብናያሲ መሊሳ ክሳድና ቂዕ ከይተብለና። ኣታ፣ ምሳይ ተሓራሪቓ ኮይና፣ ከይሃደእት ከላ ከይዛረባ ኢለ እምበር፣ ኣባኻ እኮ ምብጻሕኳ ነይረ። ኣሃ፣ እሞ ብሽጠራኺ ኢኺ ተዳናጒኒ ዘለኺ። ሳልሳይኩም ክህረም፣ ክድረብ ገለ ስለ ዝደለኺ። ሕጂ ግደፍኒ ስርሕኒ ኣይተዳናጒኒ። ሰሚዕካ ኣለኻ፣ ሎሚ ኣብ ልዕሊ ሰሱና ዝኾነ ሓደጋ እሞ ይውረድ፣ ኣብ ርእስኻ ከም ዘለኹ ይትስሓት። ብሰንኪ ጓል ሓወቦኽሲ ንዓቢ ሓውኽን ነዴኽን ክትእስሪ ማለት እዩ? እንታይ ደኣ ዝእስር ኣለኒ? እንታይ ደኣ ክትገብሪ? ባባ ምስ መጸ ንዕኡ ኣጓሃህር ኣቢለ፣ ኣነ ድማ ብኹርማጅ ተለብሊብካ ፎር ከም ትበሃል ገብረካ። እንታይ? እወ፣ ጉድጓድ ንፈሓሪኣ፣ ገመድ ንፈሓሲኣ፣ ሓዊ ንኣጓዲኣ ከም ዝበሃል፣ እቲ ልዕሊ ሰሱና ክግበር ዝተሓስበ ንስኻ ተደቕደቅ ኢለካ ኸይድ። ሃማም ስራሕካ ግዳ ዘይትሰርሕ ኣብዚ ተኣራሪ። ባኹርቲ። ፍልልይ ኣረኣእያ ኣባላት ስርዓት ደርግ ኣብ ጉዳይ ኤርትራ ብሚዛናዊ ኣገላልጻ፣ ንርሕቀት ኣተሓሳስባ ሰውራ ኤርትራ በቲ ሓደ፣ ምስጢር ንኽኸውን ቅድሚ ሕጂ ብዝኾነ ጸሓፊ ዘይተጻሕፈ። ፈተነ ምንቅስቓስ ብስም ቆላማ ሓደገኛነቱ እተቃልዕ ናይ ስራሕ ዝምድና ምስ ሻለቃ ደሓር ኮሎኔል መንግስቱ ሃይለማርያምን ከም ዋና ኣመሓዳሪ ኤርትራን ተመክሮ 13 ዓመት ምስ ስርዓት ደርግ መምህር ኢሳቅ ጸጋይ ኣብ መጽሓፍ ኣብ ረመጽ መንበር። ኣብ ረመጽ መንበር ንምርካብ www@fregabar.com ክትረኽብዋ ትኽእሉ። ከምኡ እውን ደውሉ። መጽሓፍ ኣብ ረመጽ መንበር። ሕጂ ኸኣ ኣይመጸትን። ትምጻእ እሞ ነዚኣሲ ትምጻእ እሞኒ ውጽኣት ክሳብ ስዕራን ሽንቲ ክሳብ ዝመልቋ እንተዘይገይራሲ ኣቦይን ኣደይን ኣይወለዱንን። ትምጻእ ጥራሕ ነዚኣሲ። ዋይ፣ ዋይ ጽጋብ፣ ጸጊባ እንድያ ዘላ እዛ ቆልዓ ጸጊባ። መጺኺ ዶ? ነይ፣ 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 ነይ። ቀልጢፍኪ ትዝሕሊ እኳ ፈልጥ፣ ግን ስምዒ ክነግረኪ፣ ብሰንኪ ስድራኺ እዩ እዚ ኩሉ ግዜ ህንቁት ኣቢለ ወዲኤ። እንታይ ማለት እዩ ብሰንኪ ስድራኺ? ብሰንኪ ኣቦኽን ኣዴኽን እዩ እዚ ኩሉ ግዜ ህንቁት ኣቢለ ደንጉየኪ። ኣቲ እንታይ ትብል ዘላ? ኣቦይን ኣደይን? እወ፣ እቶም ምቁራትን ፍቑራትን ዝኾኑ ሽኮሪናታት ኣቦኽን ኣዴኽን። እቲ ዝቐሊ! ኣቦይን ኣደይን ደኣ እንዳ ማርያም ዓድና ዘለዉ ኣበይ ረኺቦምኺ? ሰይቲ ኣቦይ ኣርኣያን ሰይቲ ኣቦይ ብርሃንን እንድየን ዝመስላ፣ ኣብቲ ፌርማታ ናይ ኣውቶቡስ ኣዕልላ ነይረን። እንታይ እንዳበላ? ንዓይ ርእይ ምስ ኣበላስ፣ እዚኣ ደኣ ንደበጭ ጓል ሓዉ፣ ነቦይ ፍርዙን ጓል ወዶም እንድያ ኢለን ዕላል ጀሚረን። ኣቲ ናይ ደበጩን ፍርዙንን ገዲፍክሲ፣ እቶም ክቡራትን ረዘንትን ስድራይስ ብኸመይ እዮም ተላዒሎም እየ ዝብለኪ ዘለኹ። በዛ ዝብለኪ ዘለኹ፣ ንዓይ ርእይ ምስ ኣበላስ፣ ኣቲ እዚ ደበጭ ደኣ ንመብራት ወሲዱስ ተቐሊቱ፣ ተቐሊቱ እንድዩ ኢላ። ኣቲ ብምቕላት ጥራሕ ዝውዳእ ኣይኮነን። ሕራይ ከልከ ድሕሪኡ እንታይ ኢለን? ጽቅ ኢለን ዘይሰምዐን ኣነ ኸኣ መቓብሮም ማይ ትፍልፍል ብሩኻት ስድራ እዮም ይብላ ነይረን። ሓቀን፣ ሓቀን ኣቲ፣ ሓቀን። ካልእ ከ እንታይ ኢለን? ካልእ ከኣ ብጀካ መቓብሮም ኣብ ናይ መን መቓብር ደሎ እያ ትኽ ኸይዳ ዝበቖለት ኣውሊዕ ኢለን። ፍቕሪ እምበር ጽልኢ ኣዝዮም እዮም ዝጽይኑ ነይሮም ኢላ። ስምዒ፣ እዘን ኩለን ዝበልክየን ኣብ ቅድሚ እዚ ስድራይ ስድራይ ጥራይ እንዳበለ ብዛዕባ ስድርኡ ጥራሕ ክንየት ዝነብር ሓወቦኺ ክትደግምየን ኢኺ። ቅድም ኣወድእኒ እባ፣ ደቆም እንተበዲሎም ከ የረድእዎም እምበር ኣይቀጽዕዎን እዮም። በላዕቲ ናቶም ካኦስ ይኾናሎም። ልክዕ ገሊጸንኣ። ኣሽንኳይ ዶ ገዛና ኣጣልና እኳ ወዲቐን ዝረኸባ ኣጥሪ እንዳማተን ኣይለቕማን እየን። ኣበይ ዓንደይ ከመይ ውዒልኩም? እኮ ዓርከይ። እንታይ ደኣ ኣብዚኣ ኣለኹም ስጋብ ሕጂ? ኣንቲ ሄለን ጓለይ፣ ደሃይ ገዛ ኣለኪ ዶ? ዋ፣ ይሄ ኣይደሓና እንዲና። ኣንቲ ናይ ካልእና ዘይወዳእና ንህልኪ እታ ሰሱና ኸኣ በዚ ክትሓልፍ ረኺበያሲ ብፍርሒ ተቓጢና። ዋ፣ መዓስ ኢኹም ረኺብኩማ? መዓስ እዩ? ዓንተ ወይ ኣብቲኣ ዶ ምሳኺ ኮፍ ኢልና ከለና ተፋንየኪ ይከድኩን። ኣብታ እግሪ ማይ ጃሕጃሕ ከኣ ንዓኣ ረኺበያ። ኦይ፣ ኣነ ሃመሉ መዓልቲ ብዝበዓልኩም ከይመሲልኒ። እሞ እንታይ ደኣ በለትኩም? ኦይ፣ ደጊምስ መብራተይ ጎዛዝያ ንድሙ ክትበኒ እያ፣ ደሃይ ፍለጡ በለትኒ። ሰሱና ኸኣ በጃኹም ኢለኩም ኣይትፈግድን እያ። ዋ፣ ማማ ብቐሊሉ ተቖጢዓ ከም ትሓርቕ እንዳፈለጠትሲ፣ እንታይ ኮይና እያ ትድንጉያ? ኣንቲ ሰሱና እውን ኣይትሓምቕን እያ። ንዝሓረቑ ርኢኺ ኣእምሮኦም ቅይር ኣቢላ ናብ ልቦም ምምላስ ኣይትሓምቕን እያ። ሮቤል እንደሞ ቀዲምዋ፣ ንሱ እውን ነገር ኣገሃሂርካ፣ ቁልዑ ሓውን ቁልዑ ሕርቃንን ቃል ቃል ምባል ዘይጽግሞ እዩ ኮይኑ ዘሎ። ሰሱና እውን ኣይትሓምቕን እያ፣ ካብኡ ኣይትሓምቕን እያ። ከይተዳህለት መዳህለሊት እያ። ንሱስ ሓቅኹም ጽቡቕ ኣለኹም። ክንደይ ከምኦም ክእለት ዘለዎም ንፉዓት እዮም ዘለዉ። ተባኢሶም ዝዓርቁ፣ ኣሕሪቖም ዘስሕቑ እውን ኣለዉ እኮ። ወይለ፣ ወይ ከኣሊ ደኣ እዩ ዝኽእሎ እምበሪ፣ ቀቲሎም ዘተስኡስ ኣለዉ እንዶ። ኣይ፣ ኣቦይ ዓንዳይ፣ እዚ ክእለት ጥራይ ኣይኮነን፣ ኮላይ ልቦና እዩ እዚ። ለባማት ስለ ዝኾኑ እዮም ርእየ ከለኺ በዲለ እየ ኢሎም ተጣቢቦም ነዛ ልብኻ ምልስ ኣቢሎም ኣረስርስ ዘብሉኻ እንቲ። ኣዘኪርኩምኒ እንዶ ግዳ፣ ሓደ ብቐረባ ዝፈልጦ ሰብሲ፣ ሓደ ይጸርፎ እሞኒ፣ በቲ ጸርፊ ኣዝዩ ተቖጢዑን ሓሪቑን ስለ ዝነበረ ንኽሃርሞ ኮለል ኢሉ ክደሉ ይውዕል። ሓቁ ኢለ፣ ጸርፊ ዘየንጸርጽር መዓስ ኮይኑ? ካብ ስምብራት በትሪ ስምብራት ጸርፊ እኳ ዝበሃል። መልሓስ እውን እኮ ዓጽሚ ዘይብላ ክንሳ ዓጽሚ ትሰብር ኣቢሓ እንዳይ። የግዳስ ክቕጽለልኩም። እወ። ወዮ ጸራፊ ከም ዝድለ ዘሎ ስለ ዝፈለጠ ተመሊሱ መጺኡ። ኣንታ ወዲ ካሕሳይ ዓርከይ፣ ጻዕዳ ወዲ ጻዕዳ፣ ኣሕሚመካ ዶ እዛ ነብሰይ ሕማም ትሰዳ? እዛ መልሓሰይ እንድያ ናብ ዘይበልክዋ ከይዳ። እንሀትልካ ሕጂ ተደሊኻ ዕጸዳ፣ ተደሊኻ ጉመዳ። ግን ጽባሕ እውን ጌጋ ባኻይ እሞ በታ ንነብስኻ ትፈርዳ ነዛ ነብሰይ ፍረዳ ኢልዎ እብለኩም። እዋይ ዘረባ። ኣንቲ ኣዝልቕ ኣቢሉስ መሊሱ ኣትርር ኣቢሉሉ። ግፉዕወ ተጸራፊ እውን ጽባሕ ንግሆ እውን ንሱ ከም ዝጋገ ፈሊጡ በታ ትፈርደኒ ኢኻ ክትፍረድ ዝበሎ ቆብ ኣቢልዋ። ንፉዕ ኮይኑ፣ ንፉዕ ኮይኑ። ኣይ፣ ንፉዕ ጥራይ ኮይኑ ኣይኮነን፣ መስተውዓሊ እውን እዩ። ደሓር ድማ ንሱ ትቕብል ኣቢሉ፣ ኣንታ ዓርከይ፣ ካብቲ ጸርፍኻ ደኣ እሞ ምኽርኻ እንዶ ዛይዱ ኢሉ ኩሉ ዝነበሮ ጽልኢ ሕኽኽ ኣቢሉ ናብ ፍቕሮም ተመሊሶም እብለኩም። በሉ ኣነ ኸኣ ብዛዕባ ሓደ ንህልኪ ብሳላ ክእለቱ ካብ ስራሕ ከተስጉጎ ካብ ትኽእል ጌጋ ዝደሓነ ዛንታ ክነግረኪ። ካብ ስራሕ ከተስጉጎ ትኽእል? እወ። ንሱ ፈተሪኖ ናይ ሰታይ ኣውቶቡስ ህንዲ ነይሩ፣ ሰንዓፈ ኣስመራ እዩ ዝመላለስ ነይሩ። መዓስ እዩ? ኣንቲ ቀደም እዩ፣ ቀደም እዩ። ከምዚ ኣይታንት እንዲ ነይሩ፣ ኣይታንት ናይ ሰታይ ኣውቶቡስ እዩ ነይሩ። ንሳተን እውን ከልቦም እኳ እንጀራ እንድሕር ደኣ ህብ ኣቢልካ ጸጊበ ኢሉ እዩ ገዲፍዋ ዝኸይድ እብላ ነይረን። ኣየ፣ ወይ ብፍላይ ጎፋርን ሓየትን ስወሬ ሕልፍ ዝበሉ እዮም ነይሮም። ልክዕ ከምዛ ናይ ኣቦይ ብጥሜት ክሞቱ ደልዮም ከለዉሲ ናይ ሰብ ልኽፍ ልኽፍ ኣየብሉን እዮም። ናይ እንዲኽን ትብል ኣይ ንዓይ ገሪሙኒ። ጽንቋን ዓሮን ብዘይ በአን ኣይደምቕን እየ ዝብላ ነይረን። ተሲእ ክሸልም እየን እኳ መፂአን። ዋይ፣ ኣቲ ሰስና ጓለይ ኣበይ እሞ ጌርክዮ? እምበር ሓቀን። ደሓን ዘይጸሞቕኪ ትበሊ፣ ጥራይ ኣጻውትና እየን ዝብልኣ ነይረን ነዛ ኣደይ መዓረይ ጓለይ። ገሪሙኒ እኳ እዩ። እታ ዝጽበያ ዝነበርኩ ኣውቶቡስ ከ ደሓን ኣይትእቶ ደንጉያ። ኣነ ኸኣ ንዐአን ክሰምዕ ደንጉየ መብራተይ መዓረይ። ዋይ፣ ኣንቲ ሰስና ጓለይ ኣይወደቓ እንዲ ደኣ ወዲቕኪ። ናይ ዘይትፈልጥዮም ኣቦይን ኣደይን ዛንታ ዱብ ኢልኪ ደኣ ይትረፍ ንዓይስን መሓዛኺ እኳ ትርስዒ። ሕጂ በሊ እቲ ክትልእኽኒ ዝደለኺ እንታይ እዩ? ቅልጥፍ ኢለ ኣብጽሕ ኣቢለልኪ ክምለስ። እንታይ ገበርኪ እዛ ጓለይ? ኣብ ጸሓይ ውዒልክስ ሕጂ ኸኣ ናብ ጸሓይ ክትከዲ? ደሓን ባዕለይ ክኸይድ እየ። ዋንቲ ማማ ኣነ ከለኹስ ንስኺ ክትከዲ? ደሓን፣ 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 እንታይ ገበርኪ እዛ ጓለይ? ሕጂ ኣብቲ ፈውሲ ጸሓይ ዝኸውን ኣብቲ ፍሪጅ ጽማቕ ኣለኪ፣ ስትይ ኣብሊ እሞ ኣዕርፊ፣ ኣዕርፊ እዛ ጓለይ፣ ኣዕርፊ፣ ኣዕርፊ። እዋእ፣ ኣታ ኣምላኽ ኣቦይ፣ ተመስገን። ንዓኣ ናብ ፍሪጅ ቀይርካስ፣ ንዓይ ኣብ ፍሪጅ ዘሎ ጽሙቕ ኣዚዝካለይ። ሎሚ ጥራይ እንቋዕ ሓለፈትለይ እምበር፣ ወርቂ ተተሸሊመ ንዓኻ። ባጉም፣ ባጉም፣ ሰላዲ ኣለኩም ክንማልኣኩም ዝበሃለሉ ዝነበረ ግዜ ማለት እዩ። እወ፣ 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 ሽዑ። ኣንቲ ክንደይ ትነፍዒ? መን ደኣ ነገረኪ? ባባ እኮ ኩሉ እዩ ዝነግረና ናይ ቀደም። ብዛዕባ ጎናፍር፣ ሰታዮ፣ በዘቕዘቓ፣ ሓጅ ሓሰን፣ ሓጅ ዓብዱ ዝበሃላ ኣውቶቡሳት ኩለን ኣዕሊሉና እዩ። በሊ ንህመልኪ፣ ሓደ መዓልቲ ኣውቶቡስ ሰታዮ ብዘይ ፈተሪኖ ኣስመራ ትኣቱ እሞ፣ ነዚ ዝፈለጡ ስናባራ መሓመድ ከኣ ንህመልኪ ኣመና ተቖጢዖም ነዚ ወዲ ካብ ስራሕ ከባርርዎ ይውስኑ። እዋ፣ ሓቆም፣ ኣብ ቅድሚ ስራሕ ኣይትጽናሕ እኮ ዝበሃል። ዋ፣ ብዓቢኡ ከኣ ምስ ዝናን ክብርን ሰታዮ ዝኸይድ ኣይኮነን። እወ፣ ብድሕርዚ ወዮ ፈተሪኖ ወዲ፣ ዋ፣ ምስተን ዳሕሮት ኣውቶቡስ ነስመራ ይመጽእ እሞ፣ ተጸዊዑ ናብ ኣቶ ስናባራ መሓመድ ይቐርብ። ኣሃ፣ ኣቶ ስናባራ ኣካያዲ ስራሕ ናይ ሰታዮ ዝነበሩ እንድዮም ሓቀይ? ልክዕ ኣለኺ። ምጽእ ምስ በሎም ኣዝዮም ተቖጢዖም፣ ነታ መፋነዊት ወረቐት ከኣ ኣብዛ ኢዶም ሒዞም፣ ኣታ፣ እንታይ ክትገብር ካብታ ኣውቶቡስ ተሪፍካ? ኣይብልዎን? ወዲ ደኣ ቀዘዝ ኢሉ ሰንቢዱ ይኸውን እምበር። ቅዘዝ ዝብል ወዲ ኣይኮነን። ዓምና ጉድ ዝገበራኒ ኣዋልድ ስመጃና እየን ኣይብሎምን? እዋ፣ ንሰን ደኣ እንታይ ገይረንኦ? ተቖኒነን፣ ተሓኒነን፣ ኮበሮ ሒዘን፣ ሱናባራ፣ ሱናባራ፣ ንሰንዓፈ ገይርዋ ኣስመራ እናበላ ድር ኢለን ክስዕስዓ ምስ ረኣኹ፣ ኣነ ኸኣ ንህልኪ ዓምና ክነኣዱ ምስ ሰማዕኩ፣ ብዘይ ልበይ ተሓጒሰ ኣፍ ልበይ እናሃረምኩ፣ ምስኣተን ክስዕስዕ ክነጥር መሬት ወጊሓትኒ ይብሎ። እዋይ። ወይ ኣቦይ ዓንዳይ። እሞ ንሶም ደኣ እንታይ በልዎ? ዋ፣ ንሶም ደኣ እንታይ ክብልዎ? ነዛ ሒዞማ ነበሩ መሳነበይቲ ወረቐት ቅድድ፣ ቅድድ፣ ቅድድ ኣቢሎም፣ ሎቕማጽ። ኪድ በል፣ ኪድ ኣዕርፍ። ድሕሪ ሕጂ ከምኣ ከይትደግም ኢሎሞ ይበሃሉ። ሓቆም፣ ዘይትስገር እንዲ ምጺሎም። ዋ። ንፉዕ እባ ኮይኑ፣ ንህልኪ ተኸስተ መዓሾ ደሱ እዩ ዝበሃል። እዋ። ዋ፣ ደሓራይስ እኳ ሓደ ቆልዓ ወሊዱ፣ ንሜዳ ደሓር ከይዱ፣ ምስ ኣርባዕተ ኣሕዋቱ ተሰዊኡ። ኦ፣ ናይ ብሓቂ መወሰኽታ ጅግንነቱ በዛ ኢድን ልብን ሓራቕ ተዝሕል ክእለቱን ልቦንኡን ክንዝክሮ ክንነብር ኢና። እወ፣ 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 እወ። እምበሪ ናይ በርሀ እውን ዳርጋ ዝሓለት እያ ትመስል። ረኺብኩምዎም ነይርኩም ዲኹም? እወ፣ ግና እንታይ ኢለዮን ብኸመይ ኢለዮን ዳሕራይ ምስ ስድራኺ ኣብታ ገዛ እየ ዝነግረኪ። በሉ ሓራይ ካብ በልኩም ደኣ እሞ ከይደ በሉ ኣነ። መዓልቲ። ማማ! ማሚ! ኩሉም ጤል ኢት ኾንካ? እንታይ ደሓን ዲኽላ? ኢሂ፣ ተኾይኑ ኢለካ ድየ? ኖ፣ ኖ፣ ዋላ ኣነስ ማማ ኣላ ድያ ክብል ኢለ። ማማ! የላን፣ መልእኽቲ ኣለኒስ ኣብዚኣ ኣብፂሐላ ክመፅእ ኢላ ከይዳ ኣላ። ንዓ ክትልእኸካ ሓሲባ ንስኺ ዶ ኣይኮንክን ደንጒኽያ? ንዓይ ከዓ ፈውሲ ምድንጓይ ኣምፃለይ ኢላ ዝለኣኸትኒ ግዲ። እወ ደሓን። መልእኽተይ ባዕለይ ኣብፂሐዮ ክመፅእ እንደ ንሮቤል ከዓ እቲ መልእኽትኻስ ሒዝካዮ ፅናሕ፣ ሒዝካዮ ፅናሕ በልዮ ኢላትኒ። እዚ ኩሉ ብኸትካት ክበታትኸያ ዝብል ዝነበረ ሕርቃና ደኣ እሞ እንታይ ኮይኑ ደኣ ከትከት ኢሉ በሪዱ ደኣ? ኣይፈለጥኩን። ምስ ተመልሰት ግን ትኹትኩቶ ሰብ ቀይራትሉ ክትከውን ትኽእል እያ። ንመን? ንዓይ? ኣንዳ እሞ እንታይ ኣቢሰ? እንድዒ! ምኽንያቱ ጉድጓድ ንኹዓት እያ። ተውሳኺትለይ? ንዓይ ስኽ ክትነድድ እያ ጸኒሓትኒ? ንስኻ ድማ ኣክንዲ መጥፍኢ ማይ ነቲ ሓዊ ባዕ ባዕ ዘብል ቀሸም ወዲ ቀሸም ሒዝካ መጺኻ። ቀሸም ዋሒድ። ንዓይ እኮ በርበረ ገይረ ክዓጥና ስለ ዝደለኹ ቀሸም ወዲ ቀሸም ኣምጻለይ ኢላትኒ። እንታይ ደኣ ከማኺ መጻኹ ኢለ ዘይጠፋእኩ ደሊኺ? እሞ ደንጒኻ። ደሓን ንመቕጻዕትኻ ኸኣ ማማ ምስ መጸት ትወስዶ። ሕጂ ግን መዕጠኒኻ ዶ ኸውን ንዓ ሓዊ ኣጒድካ ጽናሕ። ኤእ፣ ኣይትውዕሎን እባ ትኸውን? ደሓን፣ ምናልባት እንድሕር ደኣ ከፊልካኒ ግን ከምዛ ካብ ነብሰይ እልይ ዘበልክዋ እዛ ምዕጣን ከመይ ገይረ ይኣልየልካ ንዓይ ይምልከት። ደሓን፣ ብዙሕ ደኣ ኣይትሕተትኒ እምበር ካብ ብበርበረ ምዕጣን ዋጋ 5 ኪሎ በርበረ ምኽፋል ይሓይሽ። ሽርሺ! ሓሲረዋ! ናይ 10 ኪሎ በርበረ ግበሮ። እዋ፣ ኣቲ ሰሱና ሓፍተይ፣ ንዕባ በጃኺ፣ እዋ፣ እንታይ 2000 ካበይ ከምጽኦ? ድሓር ካባ ንዕ ቁሩብ ቀንስለይ። እታ ታክስኻ እኮ ጋራጅ እያ ዘላ። ኣንታ ሓወይ፣ ሓራቕ ዳርጋ ጽሉል ምዃኑ ይትፈልጥ እንዲኻ። ካብ ጽላላኣ መሊሳ ኣገላጊለካስ 2000 በዚሕኒ ትብል ኣለኻ? ጸገም የለን፣ ተዘይኣዋጺእካ ንስኻ ጠንጥኖ፣ 2 ኪሎ በርበረኻ ኸኣ ትዕጠኖ። ሓራቕሲ ዳርጋ ጽሉል ኢልክዮ? ኣብታ ሰዓት እቲኣ ዶ ወረ ጸጊቡ ስጋብ ዝገድፈካስ ኣመና እያ ትኸብዶ ትኸዶ እብለካ ኣለኹ። ስለዚ እቲ ምህድኡ ፈውሲ ኣመና ክቡር እዩ። ተዋረድካ ሮቤል። ካብ በርበረ ተዓጢንካ ናብ ጅናና ካብ ምቕያር ደኣ እሞ ዋጋ 10 ኪሎ በርበረ ተሰማሚዐ ኣለኹ በቃ። ንዑ ክድፍኦ ሕሸኒ። ደረጃ ሕርቃና ርኢኻ እዩ። ከመይ ማለት ኩነታ? ምናልባት ከምዚ ናይ ሸውዓተ ቀመማት ዝኣተዎ በርበረ የድልዮ ከይከውን። ጥራይ ብጽፍዒ ሸውዓተ ጋንንቲ ከም ዝረኣየኒ ጥራይ ኣይትግበረኒ እምበር፣ እድፍዕ፣ እውስኽ። እዎ፣ እንታይ ደኣ ከምኡ እዩ ክሕሸካ። ክትፈልጥ፣ ካሽ ኢና ኸኣ ንቕበል። ትራንስፈር ከይትቕበልዋን ኢኹም? ከይትሓስቦ። ኣንህብ እንታይ ደኣ እሞ ክንገብር ዕድልና እንድዩ። ሰሱና። በሉ፣ ሓደ ነገር ክነግረኩም እየ መጽየ። እዋኒ። መብራት፣ ንበርሄ ረኺበዮ። ነገር ደቂሳ ኣላ። ባባ ኸ ደሃዩ ተረኺቡ ዶ? ስቕ በል ኣታ እስኻ። ሳላ ዓንዳይ ካብ ምዕጣን ድሒንካ ኣለኻ። ኣቦኻ ግን ኣብ ዓዲ ከይዱ ኣሎ። ኣብቲ ናይ ገብርኤላ እቶን ተሸጒጡ ኣሎ። ኪድ ኣብኡ ኬድካ ርኸቦ። ደሓን እተዉ ማማየ፣ ካብቶም ጸፊዖም ዝሕብኡሲ፣ እቶም ተጸፊዐ መቕረ ዝብሉ ሕሹ። ኣለዉ ኸኣ ካብኦም ዝሕሹ፣ ንኸይዕጠኑ ክብሉ ከፊሎም ዝእለዩ። ደሓን፣ ኣቢ ዓንዳይ እዛ ጉዳይ ብኸመይ ኣደቓቒስኩማ? ደሓር ከምዚ ናተይ ቀስቃሲ ከይትረክብ። ኣንታ ስቕ በል ንስኻ፣ ናትካ እሾኽ ንሓጻር እያ ምዃና ፍለጥ፣ ሓራይ? ኣቢ ዓንዳይ። ከይደ ክረኽቦ እየ ደይበልኩኽን? እወ። እወ። ንበርሄ ተጻናትየ ኣብታ ዝኣትዋ ባር ይረኽቦ እሞ፣ ሰብ እክብ ምስ በለ፣ ኣንታ በርሀ ሓወይ ኣይትበል ሰጋእ መጋእ፣ ኣርሓ እኳ ብምራኽ ዝውጋእ፣ ጅግና ሰብኣይ እኳ ተዘንጊዑ ዝፍጋእ፣ ንፍቕሪ ዝኾነካ ሕጂ ጽጋእ፣ ስድራ ተረቢሻ ብሰንኪ ኣቦ ስድራ ምሕባእ፣ ዕርቂ ፍቶ ሃሪሞም ንዝተሓብኡ ኣይትጻባእ ምስ በልክዎ ንህልካ፣ እዚ ኩሉ ኣብቲ ባር ዝነበረ ጣቓዒ ጨም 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 የብሉ። ንሱ ኸኣ ንህልካ ተሓጒሱ፣ ገዲፈዮ ኣለኹ፣ ገዲፈዮ ኣለኹ፣ ሕጂ ጸዋዓዮ ክዕረቕ እየ። ሕጂ ካሳ ቢራ ኢሉ ኣየውርደልና። ኣሰይ፣ ኣሰይ፣ ኣታ ዓንዳይ፣ እስኻስ እንኳዕ ዓርኪ ርእሰይ ኮንካ ኣታ። ጽንሐ እንዶ፣ ብድሕሪ እዚ ሓንቲ ቢራ ትንፋስ ከየተንፈስኩ ቃር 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 ኣቢለ ምስ ሰተኽዋ፣ ሳላ እቶም ሓሞቶም ዝፈሰሰቶም ተበቲና፣ ኣንጉዖም ዝበኸኸት ተቐጢና፣ ወቒዖም ዝሃደሙ ዘሕፈሩና፣ ሕጂ ግርም ኮነ ሰናይ ርኢና፣ በርሀ ኣጓያያይ ካሳ ካብ ኣውረደልና፣ ሃየ ችርስ ንበል ቢራና ኣልዒልና ምስ በልክዎ ኸኣ ንህልካ። እዋእ። ሓሳኽ ኮራርምቱ ስጋብ ዝረአ በርሀ ብሰሓቕ ካዕ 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 ኢሉ ጠራሙስ ከኣ ኣብ ነንሕዱ ጨርባሕ ባሕ ባሕ ባሕ። ወዲ ዓንዳይ ደኣ ግርም ጌርኩም እንዲኹም ቀሺሽኩሞ። ብምቕሻሽ ደኣ ክፍትንዎ ኣለዎ እምበር፣ ክንደይ ግዜ ደኣ ኣቕሽሽቲ ሒዞም ከይዶም ክዓርቅዎ። ሕርቃን ግናይ እንድዩ። ግና ሓሪቕካ ርኢኻ ብጥበብ ብልቦና እምበሪ፣ ዋ፣ ካብ መን ሓሚቐ ኢልካ ርኢኻ ሕነ ኣይፍድን፣ ሕርቃን ከኣ ኣይሃድእን እዩ። ከመይ ማለትኩም እዩ ግን ኣቢ ዓንደ? እታ ንምልእቲ ዓዲ ዘሕረቐት ፈውሲ ቱኻን ትብል ዛንታ ትፈልጥዋ እንዲኹም? ዋ፣ ንፈልጣ ወ፣ ባባ ኩሉ ግዜ እንዲ ዘዕለና። ብዛዕባ ብቱኻን ድቃስ ስኢና ዝነበረት ሓንቲ ዓድን ሓደ ለማናይን እንድያ ትዘንቱ ሓቀይ። ኩላትና ንፈልጣ ወ። እቶም ዓዲ ኣነ ፈውሲ ቱኻን እፈልጥ እየ ዝብል ምስ መጾም፣ ፈላጥ ንዓድና ከድሕና መጺኡ ኢሎም ሂር ዝበለ ጓይላ ገይሮምሉ። ከይሰረቑ ከይበደሉ ብክእለቶም ዝምስሑ ዝድረሩ እንተሃለዉ፣ ኣነ እየ ፈላጥ፣ ኣነ እየ ክኢላ ምባል ከም ዘየድሊ እንድያ ትገልጽ ሓቀይ። ንስኻትክን ፈሊጥክን ኣለኽን። መብራትን ሮቤልን ግን ኣይፈለጥኩማን መስለኒ ክነግረኩም። ሓቂ ዘረባ ኣነ እዚኣ ኣይፈለጥኩዋን። ምናልባት ተመርዕየ ገዛይ ምስ ፈለኹ ሽዓ ሓሊፋትኒ ክትከውን ትኽእል እያ። ንገሩና እንዶ ኣቢ ዓንዳይ እንታይ ጸገም ኣሎ? ኣነስ እፈልጣ ነይረ እየ። ምስ ግዜ ምንዋሕን እርጋንን እየ ረሲዐያ ዘለኹ እምበር። ንገረና እስከ ዓንዳይ። እወ። እቲ ለማኒ ናብታ ብቱኻን ዝተሸገረት ዓዲ ይበጽሕ እሞ፣ ብቱኻን ክሽገሩ ምስ ረኣዮምሲ፣ ዋ፣ ፈውሲ ቱኻን እንተነገርኩኹምሲ እንታይ ትብሉ ይብሎም። ዓድኻ ጥራይ ፈውሲ ቱኻን ንገረና እምበር፣ ኣብሊዕና ኣስቲና ወርቅን ጨርቅን ሂብና ክንሰደካ ኢና ኢሎም። ንሱ ኸኣ በሉ ንቕድም ክፈሉ ምስ በሎም፣ እወ። ኣብሊዖም ኣስቲኦም ወርቅን ጨርቅን ወሲኾም። ንሱ ኸኣ በሊዑ ሰትዩ ወርቅን ጨርቅን ሒዙ ይነቕለልኩም። ዓዲ ድማ ወዮ ፈውሲ ቱኻን ከ ደኣ እንተበልዎ፣ ለማናይ ድማ ተቐብል ኣቢሉ፣ ፈውሲ ቱኻን ደኣ ቱኻን ኣብ ዘይብሉ ምዃን ኢሎም። ካን እዚኣ እታ ፈውሱ? እዋ፣ እቶም ዓዲ ደኣ እንታይ ኢሎም? እንታይ እሞ ክብሉ እዮም? ውዕል እትይዎም እንዲኻ? ፈውሲ ቱኻን፣ ቱኻን ኣብ ዘይብሉ ምዃን እኮ ኢልዎም። እወ። ብድሕሪ እዚ ወዲ ስንቁ ሒዙ ይኸይድ፣ ዓዲ ኸኣ ገንዘቦም ከመይ ገይሮም ይመልሱ ክሓስቡ ጅምሩ። ንሱ ኸኣ በታ ዝገበራ ነገር ተተባቢዑ ኣብ ካልእ ዓዲ ንኽህፍትም ክልምን ጀሚሩ። ሓደ በተን ዝኸዳ ጨርቅን ወርቅን ድቃስ ዝሰኣነ ወዲ እቲ ዓዲ ድማኒ ጥውይ ኢሉ ይረኽቦ እሞ፣ ካብ ትልምንሲ ፈውሲ ድኽነት ዶ ክሸጠልካ ኢልዎ። ወዲ ኸኣ ነዚ ምስ ሰምዐ ብህርፋን ህንጥይነትን ኣበይ እሞ ክረኽቦ ኣይብልን። ሓቁ፣ ፈውሲ ድኽነት ደኣ ኣነ እኳ ዝሃብኩ ሂበ ምገዛእኩሉ ነይረ። ካብ ንደቦጭ ሃበኒ፣ ንኣቦ ደም ስደደለይ፣ ንሰናይት ሓውለለይ ካብ ምባል ክድሕንሲ፣ ነዘን ወርቀይን ጎባጉበይን ቅንጥጥ ኣቢለ መፍሰስኩ። ወዲ እውን ዘለኒ ይህበካ ኢሉ ፈውሲ ድኽነት ክረክብ፣ ነተን ኣለዋ ዝበሃላ ኣብ ኢዱ ዝነበራ ኣዋርቕን ጫጫርቕን ካብ ዓዲ ዝወሰደንን ናቱ መሊኡን ክህቦም ይሰማማዕ እሞ ይህቦም ከኣ። ፈውሲ ድኽነት ንገረኒ እንተበሉኸ እንታይ ኢሉ ግዳ ዘይትብሉ? እሂ፣ ኣይነገሮን ድዩ? እውይ፣ ኣሽኪዕዎ ጥራይ ከይከውን። ነጊርዎ እምበር። እንታይ ኢሉ? ፈውሲ ድኽነት ደኣ ድኽነት ኣብ ዘይብሉ ምዃን ኢሉ መሊስሉ። ኢዱ ረኺባቶ። ብድሕሪ እዚ ኸኣ ንህልኩም ኣዋርቕን ጨርቅን ኣብ ኢደይ ኣትዩ ከም ዘይነበረስ ርእየ ስኢነዮ ኢሉ ብሕርቃንን ብጓህን ሞተ እሞ፣ ሓደ ኣብኡ ዝነበረ ወየ በሃሊ፣ ወየ፣ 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 ሓወየ፣ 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 ይዋእ ንሰዓታት ዝሃብተምካ ድኻ። ዘይዓድኻ ብፈውሲ ቱኻን ዝራሰኻ። ርኢኻ ስኢንካ ተበልካ ጸርጸር። ንደድ እምበር ጉሂኻ ተቓጸር። ባዕልኻ ዶ ወደይ ምስ ሞት ትቋጸር። ልብኻ እንዲድካ ዶ ዕምርኻ ይሕጸር። ፈውሲ ሕርቃን ግዳ ሕርቃንካ ዘይትቋጻጸር። ክብል ኣልቀሰሉ በሃል። ኣሰይ፣ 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 ዘን ደቀይ፣ ዘን ደቀይ። ሪኦኹም? ዛንታ ቀደም ጽቡቕ ጌርኩም ሒዝኩሞ ኣለኹም። ግን ምፍላጡ ጥራይ ኣኻሊ ስለ ዘይኮነ፣ ምትግባሩ፣ ኣብ ምትግባር ኣይትሕመቑ። ስለዚ መብራት፣ ንስኽን ደቦጭን ከኣ ሕርቃንኩም ኣንዲዳ ከይትወስደኩም። ይህሞ። ሕርቃንኩም ተቋጻጸሩ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። መጽሓፍ ሰማይ ፈረሰ። ንዛንታ ህይወት 3000 ካብ ስደትን ካብ ኩሉ ኩርናዓት ናይ ኤርትራን ዝተሰለፉ መንእሰያትን ተምሃሮ ቤት ትምህርቲ ሰውራን ኣባላትን ኣተኩሮ ጌራ ንምስሊ ክፍላተ ታዕሊም ዓራግን ግልዕን ዘካተተ መሳጢ ዛንታ ዝሓቆፈት ታሪኻዊት መጽሓፍ ንዓኻትኩም ንክቡራት ኣንበብትና ጆባእ ንብለኩም። መጽሓፍ ሰማይ ፈረሰ ነቲ ክትኣምኖ ዘጸግም ምስ ሕጽረታት መግቢ፣ ማይ፣ ክዳንን ሕክምናን እናተቓለስካ ኣብ ትሕቲ ሰርብን ነጎዳን ኩናት ኮንካ ንዝካየድ ዝነበረ መስርሕ ምምሃርን ምስትምሃርን ንዝነበሮ ዝተሓላለኸን ፈታንን ህይወት ንምስጋሩ ዝነበረ ብልሕን ተወፋይነትን ኣባላት ህዝባዊ ግንባር ብመሳጢ መልክዑ ሒዛ ቀሪባትልኩም ኣላ። መጽሓፍ ሰማይ ፈረሰ። መዓስ እዚ ጥራይ? መጽሓፍ ሰማይ ፈረሰ ጥርዚ ንዝበጽሐ መሳጢ ፍቕራዊ ዛንታ ኣንጻር ጾታ ተምሃሮ ቤት ትምህርቲ ሰውራን መስገደላቱን ከምኡውን ዛንታ ተወጊኡ ኣብ በዓቲ ተሓቢኡ ዝተረፈ ተጋዳላይ ኣባል ስለያ ዓባይ ቤት ትምህርቲ ሰውራን ንምድሓኑ ዓቢ ተራ ዝተጻወተ ሰብ ዝለመደ ኤርትራዊ ኢራ ከም ፖስተኛ ኮይኑ ከገልግል እተርኢ ንልቢ ኣንጠልጣሊ ዛንታ ዝሓቆፈት ገለ ካብቲ ዘስደምም ታሪኽ ገድሊ ህዝቢ ኤርትራ እተዘንቱ ብሽሞንዲ ዕቑባ ሚካኤል ዝተደርሰት ማራኺት መጽሓፍ እያ። መጽሓፍ ሰማይ ፈረሰ። ክቡራት ኣንበብትና ጆባእ ንዓኻትኩም። መጽሓፍ ሰማይ ፈረሰ ንምርካብ www.fregaba.com ወይ ብቁጽሪ ቴሌፎን። ተወከሱና። ብዝመረጽኩሞ ኣገልግሎት ክንህበኩም ድልዋት ኢና። መጽሓፍ ሰማይ ፈረሰ።